ከመይ ውዒልኩም ዝኸበርኩም ተዓዘብትና? ንሎሚ ዓርቢ ቀትሪ ፍርቂ መዓልትን ፈረቓን ዝተዳለወ ዜና ውሽጢ ሃገርን ወፃእን ሒዝና ቀሪብና ኣሎና። ኣቕራቢ ዜና ሳምሶን ሃይለ። ቀንዲ ነጥብታት ዜና እንሆ። ሚኒስትሪ ሕርሻ መኸተ ኣንጻር ለበዳ ኣንበጣ ምድረ በዳ ይቕጽል ከም ዘሎ ገሊጹ። ጨንፈር ሚኒስትሪ ጥዕና ዞባ ጋሽ ባርካ ኣገልግሎት ሕክምና ንምስፋሕን ንምምዕባልን ይሰርሕ ኣሎ። ኣብ መጎሎ ኣብ ቦታ ያታዊ ዕደና ብዘጋጠመ ሓደጋ ምህማም መሬት ኣብ ህይወት ሰብ ጉድኣት ወሪዱ። ሰራዊት መንግስቲ ሶርያ ኣብ ሰሜናዊ ምዕራብ ዞባ እድሊብ ዝርከባ ኣርባዕተ ዓድታት ተቖጻጺሮም። ጸጥታዊ ዘይምርግጋእ ኣፍጋኒስታን ኣብ 2019 ከም ዘንቆልቆለ ተገሊጹ። ኣብ ካምቤራን ከባቢኣን ብሰንኪ ባርዕ መሮር ህጹጽ ናይ እዋን ሓደጋ ድንጋገ ተኣዊጁ። ሚኒስትሪ ሕርሻ መኸተ ኣንጻር ለበዳ ኣንበጣ ምድረ በዳ ይቕጽል ከም ዘሎ ኣፍሊጡ። ብዛዕባ እዚ ዝተዳለወ ዜናዊ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ኣብ ሃገርና ብፍላይ ድማ ኣብ ገማግም ባሕሪ ዘሎ ክሊማን ለምዕን ንምርባሕ ኣንበጣ ምድረ በዳ ምቹእ ስለ ዘሎ፣ ካብ ቃሮራ ክሳዕ ከባቢ ገልዓሎ ኣብ ምክልኻል ኣንበጣ ዘተኮረ ወፍሪ ገና ይቕጽል ከም ዘሎ ሚኒስትሪ ሕርሻ ሓቢሩ። ኣብቲ ሚኒስትሪ ወኪል ሓበሬታ ኣንበጣ ምድረ በዳ መንእሰይ ሰላም ተኽላይ ብዛዕባ እቲ ኩነታት ኣብ ዝሃበቶ ሓበሬታ፣ ዋላ እኳ ኣብ ሰፊሕ ከባቢታት ዞባ ሰሜናዊ ቀይሕ ባሕሪ ቀጻልን ኣድማዕን መኸተ ምቁጽጻር ኣንበጣ ይካየድ እንተሎ፣ ገና ካብ ስግኣት ለበዳ ከም ዘይወጻእና ገሊጻ። ዛጊት ልዕሊ 32,000 ሄክታር በቲ ኣንበጣ ዝተጠቕዐ ኣብ ትሕቲ ቁጽጽር ኣእቲናዮ ኣለና። እቲ ወፍሪ ስጋብ ሕጂ ቀጻሊ እዩ ዘሎ። ብሕጂ እውን እቲ ከባቢ ወይ ድማ እቲ ኩነታት ኣዝዩ ምቹእ ንምርባሕ ኣንበጣ ምቹእ ክሳብ ዝኾነ፣ ክሳብ ወርሒ ነሓሰ 2020 ክቕጽል ከም ዝኾነ፣ ንሕና እውን ኣብ ወፍሪ ተጸሚድና ኣለና። ክሳብ ሽዑ እውን ክንሰርሕ ከም ዝኾንና እዩ ዘረጋግጸልና። መንእሰይ ሰላም ብተወሳኺ፣ ኣብ ምብራቕ ኣፍሪቃን ስግር ህንዳዊ ውቅያኖስን ቀይሕ ባሕርን ኣብ ዝርከባ ሃገራት ዘሎ ኩነታት ለበዳ ኣንበጣ ምድረ በዳ ገና ኣሰካፊ ከም ዘሎ ብምጥቃስ፣ ብፍላይ ደቡባዊ ምብራቕ ክፋል ሃገርና ካብ ጎረባብቲ ሃገራት ብዝብገስ ቀጻሊ ወራራት ኣንበጣ ይጥቃዕ ብምህላዉ፣ ዳርጋ ንምሉእ ዓመት ዝኸይድ ወፍሪ ምክልኻል ኣንበጣ ክህሉ ምዃኑ ኣብሪሃ። ጎረባብቲ ሃገራት በዚ ወራር ኣንበጣ ኣዝየን እየን ዝጥቃዓ ዘለዋ። ብጣዕሚ ሓደገኛ እዩ ዘሎ ኩነታት ኣንበጣ ማለት እዩ። ስለዚ ኣንበጣ ከዓ ዶብ ብዘይምህላዉ ካብን ናብን ክንቀሳቐስ ዝኽእል ዓይነት ባልዕ ክሳብ ዝኾነ፣ ንዓና እውን ብገፊሕ ክጸልወና ይኽእል እዩ ማለት እዩ። ክሳብ ሕጂ ብዙሓት ዕስለታት ኣንበጣ ካብ ጎረባብቲ ሃገራት ናብ ኤርትራ ኣትዮም፣ ሳጊሞም ኣትዮም ነይሮም እዮም። ነዚኦም ከዓ ብዓወት ተቖጻጺርናዮም ኢና ማለት እዩ። ክሳብ ሕጂ እውን ይሳግሙ ኣለዉ፣ ይመጹና ኣለዉ ማለት እዩ። እዚ ማለት እቲ መስርሕ ምስጋም ብሕጂ እውን ክቕጽል እዩ። ንሕና እውን ንኹሉ ድልዋት ኮይንና ኣለና ማለት እዩ። ሳጊሞም ዝመጹ ሓሳኹ ተቖጻጺርናዮም ማለት ግን ኣንበጣ ኣብ ኤርትራ ተወዲኡ ማለት ኣይኮነን። ከምቲ ዝበልናዮ ኣንበጣ ምድረ በዳ ኤርትራ ሓንቲ ካብተን ፍሮንት ላይን ወይ ድማ ካብተን ቅድመ ግንባር ናይ ምርባሕ ኣንበጣ ምቹእ ባይታ ዘለዋ ሃገር እያ። ስለዚ ኩሉ ግዜ ኣብ ክራማት ባሕሪ ካብ መስከረም ጀሚርካ ክሳብ ወርሒ 3 ማለት መጋቢት ኣብ ውሽጢ ዓድና ዝፈርዩ ኣንበጣታት ኣለዉና። ስለዚ ዓመት መጸ ኩሉ ግዜ ኣብ መኸተ ኣንበጣ ኢና ንርከብ ማለት እዩ። ኤርትራ ነዚ ኩነታት ብደቂቕ ከም እትከታተሎ ዝገለጸት መንእሰይ ሰላም፣ ብደረጃ ዞባ እውን ብምውህሃድ ዓለማዊ ውድብ መግብን ሕርሻን ምስ ዝምልከተን ትካላት ቀጻሊ ምልውዋጥ ሓበሬታ ከም ዝግበር ኣፍሊጣ። ንሕና ምስ ጎረባብቲ ሃገራትና ሓደ ዘማእክለና ኣብ ውድብ ሕርሻን መግብን ዘማእክል ኣለና ማለት እዩ። እዚ ሕጂ ኣብ ጎረቤት ሃገር ኣበየናይ ኩነታት ኣለዉ፣ ንሕና ኣበየናይ ኩነታት ኣለና፣ ሳልስቲ ሳልስቲ ሓድሽ ሓድሽ ሓበሬታታት ንተሓላልፍ ወይ ንለዋወጥ ማለት እዩ። ስለዚ ንሕና ኣበየናይ ኩነታት ኣለና ወይ ጎረቤት ሃገር ኣበየናይ ኩነታት ኣሎ፣ እቲ ሓበሬታስ ንለዋወጥ እሞ ዝኾነ ንዝመጻኢ እንታይ ዓይነት ሓደጋ ከጋጥመና ይኽእል ወይ እንታይ ይመጸና ከም ዘሎ ክንፈልጥ ንኽእል ማለት እዩ። ሳላ ዝካየድ ዘሎ ሓያልን ዝተወሃሃደን መኸተ፣ ዛጊት ኣብ ዘራእቲ ዝወረደ ጉድኣት ከም ዘየለ ዝጠቐሰት መንእሰይ ሰላም፣ ምምሕዳራት ከም ወትሩ ተረኦም ከዕዝዙ፣ ህዝቢ ድማ ዝኾነ ተርእዮ ወራር ኣንበጣ ምስ ዝዕዘብ፣ ብህጹጽ ኣብ ከባቢኡ ንዝርከብ ቤት ጽሕፈት ምምሕዳርን ጨንፈር ሕርሻን ክሕብር ተላብያ። ጨንፈር ሚኒስትሪ ጥዕና ዞባ ጋሽ ባርካ ዝርግሐ ትካላት ጥዕና ብምስፋሕ ዓቕሚ ሞያውያን ብምዕባይን ዘመናዊ መሳርሕታት ብምትእትታውን ኣብ ዝወሃብ ኣገልግሎታት ዓይነታዊ ለውጢ ንምምጻእ ከም ዝነጥፍ ሓቢሮም። ብ27ን 28ን ጥሪ ኣብ ከተማ ባረንቱ ኣብ ዝተኻየደ ርክብ፣ ሓላፊ እቲ ጨንፈር ዶክተር ሓየሎም ኪዳነ ምስ መሻርኽቲ ኣካላትን ምምሕዳራትን ብምውህሃድ ክካየድ ብዝጸንሐ ጻዕሪ፣ ንቕሓትን ኣፍልጦን ሕብረተሰብ ኣብ ተጠቃምነት ትካላት ጥዕናን ምክልኻል ሕማማትን ከም ዝበረኸ፣ ሽፋን ኣገልግሎት ጥዕና ብምስፍሑ ድማ ህዝቢ ኣብ ቀረብኡ ኣገልግሎት ክረክብ ከም ዝበቕዐ ብምሕባር፣ ኣብ ዝሓለፈ ዓመታት ንዝተደለበ ተመክሮታት ምርኩስ ብምግባር ዝወሃብ ኣገልግሎት ብዓይነት ምምሕያሽ ቀዳምነታት ተዋሂብዎ ከም ዘሎ ገሊጹ። ኣብ ዝሓለፈ ዓመት ኣብ ሓሙሽተ ንኡስ ዞባታት ዝተኣታተወ ምሕደራ ጥዕና፣ ኣብ ሆስፒታላት ዝተወሰኸ ሓደስቲ መሳርሕታትን ዓቕሚ ሞያውያንን ኮም ዝመርሖ ከባብያዊ ጽሬትን ዝሰልጠኑ ኣጋር ሓካይምን ዝጸንሐ ሕጽረታት ኣብ ምቅላል ልዑል ኣስተዋጽኦ ከም ዝነበሮም ዝጠቐሰ ዶክተር ሓየሎም፣ ሳላ ሰሪጹ ዘሎ ንቕሓትን ምውህሃድ ምምሕዳራትን ብለበዳ መልክዕ ዝተኸስቱ ሕማማት ከም ዘይተራእዩ ኣነጺሮም። ሚኒስተር ጥዕና ሚናን ርሑሰን ብወገና፣ ኣብቲ ዞባ ምስቲ እናዓበየ ዝመጽእ ዘሎ ጠለብ ኣገልግሎት ሕክምና ዝመጣጠን ቀረብ ሞያውያንን ኣቕርቦትን ንምግባር ልዑል ኣተኩሮ ተዋሂብዎ ከም ዘሎ ብምጥቃስ፣ ኣብ ዝሓለፉ ዓመታት ብምውህሃድ ትካላት ጥዕና፣ ምምሕዳራት፣ ካልኦት ኣካላት መንግስትን ህዝብን ዝተሳለጡ መደባት ክዕቀቡን ክድፋኣሎምን ኣዘኻኺራ። ተሳተፍቲ ብጊደኦም፣ ሓሓሊፉ ዘጋጥም ሕጽረታት መድሃኒት ፍታሕ ክናድየሉ፣ ጽበት ክፍልታትን እርጋን ህንጻን ትካላት ጥዕና ቆላሕታ ክወሃቦ፣ ኣብ ርሑቕ ከባቢታት ተወሰኽቲ ትካላት ጥዕና ክህነጻ ዝብሉን ካልኦትን ርእይቶታት ኣቕሪቦም። ኣብ መዳይ ጥዕና ተመዝጊቡ ዘሎ ለውጢ ኣተባባዒ ምዃኑ ዝጠቐሰ ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ድማ፣ ሕክምናዊ ኣገልግሎት ንምስፋሕን ዓይነታዊ ለውጢ ንምምጻእን ኣብ ዝካየድ ጻዕሪ ምምሕዳር ዞባ እጃሙ ክገብር ዘለዎ ቅሩብነት ኣረጋጊጹ። ኣብ ዞባ ማእከል ኣብ 2019 ልዕሊ 71 ሚልዮን ናቕፋ ደበስ ንስድራ ስዉኣት ከም እተኸፍለ ጨንፈር ሚኒስትሪ ዕዮን ማሕበራዊ ድሕነትን ብ30 ጥሪ ኣብ ኣስመራ ኣብ ዘካየዶ ገምጋም ሓቢሮም። ዳይረክተር ናይቲ ጨንፈር ወይዘሮ ጅምዓ ኢብራሂም ኣብ ዘቕረበቶ ጸብጻብ፣ እቲ ጨንፈር ኣብ ዝሓለፈ ዓመት ስድራ ስዉኣት፣ ስንኩላንን ማሕበራዊ ጸገም ዘለዎም ኣካላት ሕብረተሰብን ንምሕብሓብን ንምጥያስን ክነጥፍ ምጽንሑ ብኣሃዛት ኣሰንያ ዝርዝር መብርሂ ሂባ። ብመሰረት ጸብጻብ፣ ኣብ ንኡስ ዞባታት ጎዳይፍ፣ በሪኽ፣ ሰምበል፣ ፓራዲዞ፣ ሰረጅኣ፣ ጋላ ነፍሒ፣ ኣባሻውል፣ ኣኽርያን ኣርባዕተ ኣስመራን ዝነብሩ 61 ኣይለኽቲ ዘኽታማትን ስንኩላንን ቆልዑ፣ ነፍሲ ወከፎም ብዋጋ 10,000 ናቕፋ ብንኡስ ንግድን ጥሪትን ከም እተጣየሱ፣ 540 ተናበይቲ ጎደናን ካልኦት ጽጉማትን ማኣዲ ትምህርቲ ከም ዝሳተፉ ንምግባር ድማ 200,000 ሓገዝ ከም እተገብረ ክፍለጥ ተኻኢሉ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ክትዕ፣ ንደበስ ስድራ ስዉኣት፣ ማሕበራዊ ሕሰም ዘለዎም ዜጋታት፣ መሰል ሰራሕተኛን እስትሕጋግን ኣብ ዝምልከቱ ዛዕባታት ሕቶታት ኣቕሪቦምን ብዝምልከቶም ሓለፍቲ ምላሽ ተዋሂብዎምን። ኣብ ምምሕዳር ዞባ ማእከል ዋና ዳይረክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደጊዮርጊስ ኣብ ዝሃቦ መዛዘሚ ቃል፣ ማሕበራዊ ድሕነት ምስ ኩሉ ስለ ዝተኣሳሰር ውህደትን ደገፍን ናይ ኩሎም ኣካላት ወሳኒ ምዃኑ ኣገንዚቡ። ብ28 ጥሪ ኣብ ሰዓታት ድሕሪ ቀትሪ ኣብ ንኡስ ዞባ መጎሎ ምምሕዳር ከባቢ ደጋ ኣብ ዝርከብ ያታዊ መዐደኒ ወርቂ ብዘጋጠመ ሓደጋ ምህማም መሬት ኣብ ልዕሊ ህይወት ሰብ ከቢድ ጉድኣት ወሪዱ። በቲ ሓደጋ ኣብቲ ንጥፈት ተዋፊሮም ካብ ዝነበሩ ዜጋታት ሰለስተ ደቂ ኣንስትዮ ዝርከብኦም 16 ሰባት ከም ዝሞቱ፣ ሰለስተ ገና ደሃዮም ከም ዘይተረኽበ፣ 15 ከም ዝቖሰሉ፣ ሸውዓተ ድማ ንስክላ ብዘይ ጉድኣት ከም ዝደሓኑ ወኪል ኤሪና ሓቢሩ። ነቶም ግዳያት ንምርዳእ ህዝብን ሰራዊትን ጽዑቕ ስራሓት ከም ዘካየዱ ዝሓበረ ኣመሓዳሪ ምምሕዳር ከባቢ ደጋ ኣቶ ዓብደላ መሓመድ ዓሊ፣ ሳዕቤናት ያታዊ ዕደና ብምግንዛብ መንግስቲ እቲ ቦታ ካብ 2014 ክዕጾ እኳ እንተሓበረ፣ ውልቀ ሰባት ግን ሰሰሊኾም ክዕድኑ ከም ዝጸንሑ፣ እዚ ኣጋጢሙ ዘሎ ድማ ኣካል ናይቲ ዝፍራሕ ዝነበረ ሳዕቤናት ከም ዝኾነ ገሊጹ። ኣብቲ ናይ ምድሓን ህይወት ንጥፈታት ዝተሳተፉ ነበርትን ኣባላት ሓይልታት ምክልኻልን ኣብ ዝሃብዎ ርእይቶ፣ ንቕሓት ሕብረተሰብ ክብ ዘብል ንጥፈታት ምስልሳል እቲ መሰረታዊ ምዃኑ ብምጥቃስ፣ ዝምልከቶም ኣካላት ጽዑቕ ጎስጓሳት ከካይዱ ኣተሓሳሲቦም። ኣብ መንደፈራ ንኣስታት ሰለስተ ወርሒ ብሞያ ዝሰልጠኑ መንእሰያት ሰራሕተኛታት መንግስትን ተምሃሮን ብ28 ጥሪ ተመሪቖም። ኣብቲ ስነ ስርዓት ዕላማ እቲ ብግብርን ክልሰ ሓሳብን ዝተሰነየ ስልጠና ሞያዊ ዓቕምን ፖለቲካዊ ብስለትን መንእሰያት ብምብራኽ ኣብ ምምሕያሽ መነባብሮኦም እወታዊ ጽልዋ ንምፍጣር ምዃኑ ተሓቢሩ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዝሃቦ ቃል፣ ዓቕምን ክእለትን መንእሰያት ንምዕባይ በብግዜኡ ዝውደብ ስልጠናታት ኣብ መንእሰያት ዝፈጥሮ ድርኺት ስራሕን ሞራልን ከም ዘሎ ጠቒሱ፣ ሰልጠንቲ ክእለቶምን ዓቕሞምን ንምዕባይ ከይተሓለሉ ክጽዕሩ ምዒዱ። ስዒቡ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ብኽብሪ ንዕድም። ሰራዊት መንግስቲ ሶርያ ብዘካይዶ ዘሎ ወተሃደራዊ ስርሒት ኣብ ሰሜናዊ ምዕራብ ዞባ እድሊብ ኣብ ትሕቲ ዕጡቓት ዝነበራ ኣርባዕተ ዓድታት ከም እተቖጻጸረ ማዕከናት ዜና ሶርያ 29 ጥሪ ኣቃሊሐን። በቲ ስርሒት ኣብ ልዕሊ እቶም ዕጡቓት ንዋታዊ ክሳራታት ከም ዝወረደ እውን እቲ ሓበሬታ ብተወሳኺ ኣፍሊጡ። ብዘይካዚ ሰራዊት መንግስቲ ሶርያ ብ28 ጥሪ ካብ ዞባ እድሊብ 33 ኪሎ ሜትር ንደቡብ ርሒቐን ዝርከባ ክልተ ከተማታት ኣብ ትሕቲ ቁጽጽሩ ከም ዘእተወ ገሊጹ። እቲ ዝካየድ ዘሎ ወተሃደራዊ ስርሒት ሽበራውያን ሙሉእ ብሙሉእ ክሳብ ዝድምሰሱ ብዝሰፍሐ መልክዑ ከም ዝቕጽል ፕረዚደንት ባሻር ኣልኣሳድ ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ ብሰንኪ እቲ ስርሒት ቁጽሪ ስደተኛታት ሶርያ ኣብ ቱርኪ እናወሰኸ ይመጽእ ከም ዘሎ ፕረዚደንት ቱርኪ ጣይብ ኤርዶጋን ቅሬትኡ ገሊጹ። ልዕሊ 3.7 ሚልዮን ሶርያውያን ስደተኛታት ኣዕቂባ ዘላ ቱርኪ፣ እዚ ልዕሊ 3 ሚልዮን ህዝቢ ኣብ ዝነብረሉ ዞባ እድሊብ ተወሊዑ ዘሎ ግጭት ዓቢ ስግኣት ፈጢሩላ ከም ዘሎ ብምሕባር፣ ማሕበረሰብ ዓለም ነቶም ስደተኛታት ዝኸውን ሰብኣዊ ሓገዛት ንምቕራብ ክተሓባበር እያ ክትጽውዕ ጸኒሓ። ጸጥታዊ ዘይምርግጋእ ኣፍጋኒስታን ምስ ናይ 2018 ክነጻጸር እንከሎ፣ ኣብ 2019 መሊሱ ከም ዘንቆልቆለ ጸብጻባት ኣመልኪቶም። ብመሰረት እቶም ጸብጻባት፣ ኣብ 2018 ናብታ ሃገር ብጠቕላላ ኣስታት 7000 መጥቃዕትታት ክካየድ እንከሎ፣ ኣብ 2019 ናብ ልዕሊ 8000 ክብ ኢሉ። በቲ መጥቃዕትታት ዝወረደ ሰብኣውን ንዋታውን ክሳራታት እውን ከም ዝወሰኸ ኣብቲ ጸብጻብ ተጠቒሱ ኣሎ። ኣብ መንጎ ኣሜሪካን ጣሊባንን ኣብ ዝሓለፈ ዓመት ዝተበጽሐ ስምምዕ ብምፍራሱ በቲ ሓደ፣ ዳግማይ ዝርርብ ክጅመር ተኽእሎታት ጸቢብ ምዃኑ ድማ በቲ ካልእ፣ ጸጥታዊ ቅልውላው እታ ሃገር ኣብዚ ዓመት እዚ መሊሱ ከይዓርግ ስግኣት ኣሎ። ዕጡቕ ጣሊባን ኣብ ኣፍጋኒስታን ተዋፊሩ ዘሎ ግዳማዊ ሰራዊት ከይወጸ ንዘተ ቅሩብ ከም ዘይኮነ እዩ ዝሕብር ዘሎ። እቲ ሽበራዊ ዕጡቕ ጉጅለ ካብ መንግስቲ ኣፍጋኒስታን ክቐርበሉ ዝጸንሐ ተደጋጋሚ ናይ ዘተ ጻውዒታት ከም ዝነጸጎ ዝፍለጥ እዩ። ኣብ ኣፍጋኒስታን ዝካየድ ዘሎ ወተሃደራዊ ምትእትታው ጠንቂ እቲ እናዓረገ ዝመጽእ ዘሎ ጸጥታዊ ወጥሪ ምዃኑ ክኢላታት የጠንቅቑ። ኣብ ሳልስቲ እዚ ኣብ ዞባ ቤኒ ናይ ደሞክራሲያዊት ሪፓብሊክ ኮንጎ ብዕጡቓት ምልሻታት ብዝተኻየደ መጥቃዕቲ ብውሕዱ 36 ሰላማውያን ሰባት ከም እተቐትሉ ሰብ መዚ እታ ሃገር ኣፍሊጦም። ብዘይካዚ በቲ ዝተኻየደ መጥቃዕቲ 15 ሰባት ብኸቢድ ከም ዝቖሰሉ ተሓቢሩ። ሰራዊት ደሞክራሲያዊት ሪፓብሊክ ኮንጎ ኣብ ልዕሊ ዕጡቓት ወገናት ሰፊሕ ስርሒት የካይድ ከም ዘሎ ዝፍለጥ ኮይኑ፣ እዚ ኣብ ልዕሊ በርጌስ ዝተኻየደ መጥቃዕቲ ናይ መልሰ ግብሪ ስጉምቲ ክኸውን ከም ዝኽእል እዩ ተቓሊሑ። እቶም ዕጡቓት ካብ ወርሒ ጥቅምቲ 2019 ናብ ዞባ ቤኒ ብዘካየድዎ መጥቃዕትታት ጥራይ 265 ሰላማውያን ሰባት ከም እተቐትሉ ጸብጻባት የረድኡ። ጸጥታዊ ዘይምርግጋእ ደሞክራሲያዊት ሪፓብሊክ ኮንጎ በብዓመቱ እናንቆልቆለ ይመጽእ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ምምሕዳር ፕረዚደንት ዶናልድ ትራምፕ ከተማ የሩሳሌም ዘይትምቀል ኣካል ኢየሩሳሌም ምዃና ዝገልጽ ዘውጽኦ ሓድሽ ንድፈ እማመ ሰላም ማእከላይ ምብራቕ ካብ መንግስታትን ሃገራትን ዞባ ተቓውሞ ገጢምዎ። እቲ ብ28 ጥሪ ፕረዚደንት ትራምፕ ንቀዳማይ ሚኒስተር እስራኤል ቤንያሚን ነታንያሁ ናብ ከተማ ዋሽንግተን ብምዕዳም ድሕሪ ዘካየዶ ዝርርብ ዘውጽኦ ውጥን ምዕራባዊ ገማግም ሕሉም ዮርዳኖስን መላእ ከተማ የሩሳሌምን ኣካል እስራኤል ዝገብር እዩ። መንግስቲ እስራኤል ነዚ ንድፈ እማመ ሙሉእ ብሙሉእ ከም ዝቕበሎን ከም ዝድግፎን ንተግባራውነቱ ድማ ከም ዝሰርሕን እዩ ቀዳማይ ሚኒስተር ናታንያሁ ሓቢሩ። እንተኾነ ግን ርእሰ ምምሕዳር ፍልስጤም ነቲ ንድፈ እማመ ዝኸፍአ ንድፊ ናይዚ ዘመን ክብል ክገልጾ እንከሎ፣ ፕረዚደንት ማሕሙድ ዓባስ ድማ ንስምምዕ ኦስሎ ኣብ ሓደጋ ዘውደቐ ውዲት ክብል ጠቒስዎ። ሕቡራት ኤማራት ዓረብ ነቲ እማመ ጽቡቕ መበገሲ ነቲ ክብጻሕ ዝድለ ስምምዕ ሰላም ክትብል ክትገልጾ እንከላ፣ ቱርኪ ድማ ኣብ ዞባ ማእከላይ ምብራቕ ሰላምን ፍትሕን ዘየረጋግጽ ሓደገኛ ስጉምቲ ክትብል ኮኒናቶ። እዚ ከምዚ ኢሉ እንከሎ፣ ብ29 ጥሪ ኣብ ፍልስጤም ከምኡ እውን ኣብ ዝተፈላለያ ሃገራት ዞባን ዓለምን ነቲ ንድፊ እማመ ዝቃወም ሰፊሕ ሰላማዊ ሰልፍታት ከም እተኻየደ ተፈሊጡ። መንግስቲ ግሪክ ብመገዲ ባሕሪ ኤጅያን ኣቢሎም ካብ ቱርኪ ንዝሰልኩ ዘይሕጋውያን ስደተኛታት ንምቁጽጻር ኣብ ባሕሪ ዘሳፍፍ መከላኸሊ ሓጹር ንምህናጽ ውጥን ከም ዘለዎ ብምግላጽ፣ ኣብ ህንጸቱ ክሳተፋ ዝደልያ ትካላት ክጫረታ ብ29 ጥሪ ጸዊዑ። እቲ ናይ 50 ሰንቲሜተር ብራኸ ዝህልዎ ዘንሳፍፍ መከላኸሊ ኣብ ማያዊ ግዝኣት ደሴት ሌስቦስ ንልዕሊ 2.7 ኪሎ ሜተር ክዝርጋሕ ምዃኑ እዩ መንግስቲ ግሪክ ሓቢሩ። እዚ ሜላ እዚ ኣብ ምግታእ ዋሕዚ ስደተኛታት ኣድማዒ ኮይኑ ምስ ዝርከብ፣ ኣብ ካልእ ከባቢታት እውን ክትከል ምዃኑ ዝሓበረ መንግስቲ ግሪክ፣ ብጠቕላላ ንኹሉ ወሰናስን ባሕሪ ሃገሩ ብሓጹር ንምግራዱ መደብ ከም ዘለዎ ኣፍሊጡ ኣሎ። ግጭት ሶርያ ናብ ስደት ዘምርሖም ልዕሊ 1 ሚልዮን ሶርያውያን ስደተኛታት ብቱርኪ ኣቢሎም ናብ ግሪክ ብምእታው ናብ ካልኦት ሃገራት ኤውሮጳ ከም ዝወሓዙ ዝሕብሩ ጸብጻባት፣ 2016 ኣብ መንጎ ኤውሮጳዊ ሕብረትን ቱርክን ድሕሪ ዝተበጽሐ ምርድዳእ ግን፣ ቱርኪ ሶርያውያን ስደተኛታት ኣብ መሬታ ክዕቀቡ ብምፍቃዳን መስመራት መሰጋገሪ ስደተኛታት ብጽኑዕ ክትሕልዎ ድሕሪ ምጅማራን እቲ ኣሃዝ ብልዑል መጠን ከም ዘንቆልቆለ እዩ ዝግለጽ። ይኹን እምበር፣ ምትፍናን ቱርክን ግሪክን ብጉዳይ መቄዶንያ፣ ሊብያን ካልእ ጂኦፖለቲካዊ ረብሓታትን እናዓረገ ይመጽእ ኣብ ዘለወሉ፣ በቲ ሓደ ቱርኪ ኣብ መሬታ ንዝርከቡ ልዕሊ 3.4 ሚልዮን ሶርያውያን ስደተኛታት ዝኸውን ደገፍ ካብ ኤውሮጳዊ ሕብረት ምስ ዘይትረክብ ናብቲ ኣህጉር ገጾም ክትፍንዎም ምዃና ተጠንቅቕ ስለ ዘላ ድማ፣ በቲ ካልእ ግሪክ ነዚ ስጉምቲ ክትወስድ ከም እተገደደት እዩ ዝሕበር ዘሎ። ግሪክ ምስ ቱርኪ ንዘራኽባ ሰሜናዊ ዶባታ ኣብ 2012 ብናይ መንደቕ ደጎልን ናይ ስልኪ ሓጹርን ጌራ ከም ዝጋረደቶ ይዝከር። ብመሰረት ጸብጻባት ሕቡራት ሃገራት ኣብ 2019 ጥራይ ኣስታት 60,000 ዘይሕጋውያን ስደተኛታት ናብ ግሪክ ከም ዝኣተዉ፣ ልዕሊ 80 ሚእታዊት ካብኦም ድማ ደሴታት ቺዮስ፣ ሳሞስን ሌስቦስን ከም ዝረገጹ ክፍለጥ ተኻኢሉ ኣሎ። ዝኸበርኩም ተዓዘብትና፣ ዜና ተፈጺሙ። ብምክትታልኩም ክብረት ይሃበልና። ብሩኽ መዓልቲ።